Ziyaha Berkin'in, Ziyaha Berkin'in. Baza aziz te'elet, ne hagera ve harrinnetin, sawen duğla unnetin, bijigninnetin istesavu samatat, bıkıbrin müzikar, avuştin, vatayın, መላ ህዝቢ ምስ ህፃናትን አረጋውያንን ዝተፈላለየ መሳኖዶታት መብራህ ጥዋፍ ምትካል አግራብ ስፖርታውን ባህላውን ንጥፈታት ዝወደቡ ኩሎም ልዑል ምስጋና ንኸበርክንን ንኸበርኩምን ዓመት 2018 ብፍሉይ ምዝሓለፈ ፈላሚ ዓመት ኻልኣይ ርብዒ ዘመን ናጽነትና መዋይል መቐይሮ ወይ ምስግጋር ዝረአየለን ዘሎ ዓመታት ብምዃነን ንናይ ሎሚ ዕለተ ሰማዕታት ፍሉይ ማዕዛ ዝህብ እዩ። ህዝቢ ኤርትራ ጥራይ ዘይኮነ እንተላይ ህዝቢ ኢትዮጵያ ንልዕሊ ፍርቂ ዘመን ንግዳማዊ ዓለማዊ ኣጀንዳታት ከገልግል ተባሂሉ ብዝተሓርየ ፖሊሲታት ናይ ክልተ ወለዶታት ዕድላት ከሲሮም እዮም። ብናይ ሓባር ቃልሲ ሓርነታቶም ረኺቦም ንኽልተኣዊ ተመላላኢ ረብሓታቶም ጥራይ ዘይኮነ ንሓባራዊ ዕብየት ህዝብታት ቀርና ኣፍሪቃን ኪኑኡን ኣብ 1991 ናብ ሓድሽ ምዕራፍ ኣብ ዝተበገሱሉ ኣብዚ ዝሓለፈ ርብዒ ዘመን ብደግሲ ዝንቡዕ ዓለማዊ ፖሊሲታት ዝወረደ ዕንወትን ዝተኸስረ ዕድልን ዝተኸፍለ መስዋእትን ኣዝዩ ከቢድ እዩ ነይሩ። ሰለስተ ተኸታተልቲ ምምሕዳራት ዋሽንግቶን ብሎቶርያ ምብትታን ሶቪየት ተረኽበ ኢሎም ዘንቀልዎ ፍልስፍና ዓለማዊ ስርዓት ኣብ ዝሓለፈ 25 ዓመታት ኣሜሪካ ንኣሜሪካ ኣብ ርእሲ ዘውረዶ ናይ ትሪልዮናት ቁጠባዊ ክሳራ ብናይ ፅልዋ ሚዛን ተተራየ እውን እቶም ምንቁልቋል ዓብዪ ነይሩ። ኣብ ዞባና ብገፊሑ ዝኸተሎ ምምዝባልን ዕንወትን እውን ገዚፍ እዩ። እዚ ሕጂ ዓመትን መንፈቕን ገይሩ ዘሎ ምምሕዳር ትራምፕ ውፅኢት ናይቲ ዝሓለፈ ክሳራታት ስለ ዝኾነ ነቲ ክሳራታት ዘኸተለ ፖሊሲታት ንምቕያር ብዘለዎ ድልየት ዝተፈላለየ ዓመታት ክህብ ጸኒሑ ኣሎ። ኪኖ ዘመተ ምንሻው ዘጋጥሞ ዘሎ ተቃውሞታት ውሑድ ኣይኮነን። ድልየቱን ክእለቱን ብንጹር ክንፈርድ ዘህው እኳ ተዘይብልና ብንጡፍ ክንጸምድ ብዝቀየስናዮ እስትራቴጂያዊ ሕርያ ብዘይ ቅድመ ብይን ወይ ፕሪጃጅ ከይገበርና ሰጋእ ከይበልና ምስ መሻርክትና ተሓባቢርና ነቲ ምምሕዳር ናብቲ ቁኑዕ መኣዝን ክንድርኽ ክንሰርሕ ኢና ወይ ንሰርሕ ኣለና። ዝኸበርክንን ዝኸበርኩምን ኣብ ዞባና ብሓፈሻ ኣብ ኢትዮጵያ ከዓ ብፍሉይ ኣብዚ ቀረባ እዋን ዝተቐልቀለ ተርእዮታት ግቡእ ኣቓልቦ ዝሓትት ምዕባሌ እዩ። ወያነ ምስ ዘሸቀልዎ ዘያርእ ዘራያት ናይዚ ተኸተሎ ኣዕናዊ ፖሊሲታት ዝዓበየ ግዳይ ወይ ከሳሪ ንቁልቁል ከም ዝተፋነን ዝተገደደ ህዝቢ ኢትዮጵያ እዩ። ወያነ ናይ ህዝቢ ኢትዮጵያን ህዝቢ ኤርትራን ተመላላኢ ጉልበት ክፈጥሮ ዝኽእል ዝነበረ ኣወንታዊ ክልተኣዊ ዞባውን ኩሉ ገናዊ ዕብየት ንምኽላፍ እውን ካልእ ዝዓበየ መጉዳእቱ እዩ ነይሩ። ናይ 20
ሸውዓተን ዓመታት ግዜ ምንዋሕን ክሳራን ኣዝዩ ከቢድ እዩ። እቲ ሃስያ ንህዝቢ ኢትዮጵያ ኪኖ ምፅዋር ስለ ዝኸደ ግን ህዝቢ ነዲሩ ንዒቡ ይኣክል ስለ ዝበለ ናይ ወያነ ኣሽካዕላል ኣብቂዑ ጌም ኦቨር ተባሂሉ ኢትዮጵያ ከዓ ኣብ እዋን ምስግጋር ወይ መድረኽ ምስግጋር ወይ መቀይሮ ትርከብ ኣላ። ናበይ ብኸመይ ዝብሉ ሕቶታት ምልዓል ንቡር እኳ ተኾነ እቲ ጉዕዙይን ሕሙምን ሓድጊ ሓፂብካ ቁርዑይ ሃዋህ ምምፃእ ግዜን ስራሕን ይሓትት እምበር እቲ መኣዝን ኣዝዩ ንፁር እዩ። ወያነን ዝተፈላለዩ ጉማታትን ኣነ ቮልቸርስ ዝብሎም ወይ ስካቨንጀርስ ንብሎም ማለት እዩ እቲ ለውጢ ኣሰናቢድዎም ጥራይ ዘይኮነ ፀወቶኦም ከም ዘብቅዐ ኣረጋጊፆም ስለ ዝፈልጡ ወልፎም ከይተርፎም ንዝኾነ ለውጢ ንምዕንቃፍ ዘይህቅንዎ ኣይክይሉን እዩ። ሓደ ካብቲ መናውሒ ዕምሮምን መሰናኽልን ኢሎም ዝሓስብዎ ዝበለየ ሽጣራ ከዓ ምስ ኤርትራ ወጥሪ ከም ዝቕፅልን ዘይሕጋዊ እገዳ ከም ዝዕቀብን ምስራሕ ስለ ዝኾነ ነቲ ብዘይ ምኽኒት ዘባርዕዎ ትርጉም ዘይብሉ ግጭት ቶብ ተንጠልጢሉ ከም ዝፀንሕ ንምግባር ኣብዚ ዝሓለፈ ቅንያት ዘጋውሕዎ ወይ ከጋውሕዎ ዝፈተኑ ሕራይ ግን ዝዓይነቱ ጣቋ መርኣዩ እዩ ነይሩ። ሕሙም ሕልንኦም ብዓብኡ ግን ኣብ ኢትዮጵያ ዝኾነ ለውጢ ምቁፃይ ከም ናይ ኤርትራ ተመሳሳሊ ናይ ህዝቢ ኢትዮጵያ ድልየት ንስኒት ምስ ኤርትራ ሓድሽ ምህዞ ኣይኮነን። ኣብዚ መወዳእታ ክስደት ዝፀንሐ ኣወንታዊ ምልክታት ከዓ መግለፂ ናይቲ ህዝባዊ ሕርያ እዩ ክበሃል ይከኣል። ተመላላእነት ናይ ክልቲኣቶም ህዝብታትን ሃገራትን ክልተኣዊ ሓባራዊ ረብሓታቶምን ዕብየቶምን ንልዕሊ ክልተ ወለዳት ወለዶታት ዝደኸምናሉን ዝተሰዋዕናሉን ዕላማ ስለ ዝኾነ ከዓ ብንጥፈት ንፀምደሉ ቀዳምነት እዩ። ስለዚ ከዓ ወፃኢ ካብ ዘመተታት ህዝባዊ ርክባትን ዜናዊ ምቅብባልን ንህሉ ኩነታት ብቐጥታን ብዕምቆትን ክንፈልጦን ቀጻሊ ውጥን ስራሕ ምእንቲ ክንነድፍን ልኡኽ ናብ ኣዲስ ኣበባ ነበግስ ኣለና። ዝኸበርኩምን ብዛዕባ ዓለማውን ዞባውን ኩነታት ዝህልወና ቅኑዕ መረዳእታን እንቕይሶም ፖሊሲታትን ነቲ ቅድሚ ኩሉ ንሰርዖ ዘቤታዊ ውህደትን ሓይልን ቁጠባዊ ዕብየትን ራህዋን ኣገዳሲ ኣበርክቶ ስለ ዘለዎ ዝተፈላለየ ፅላታዊ ልምዓታዊ መደባትና ምስ ጎረባብትና ብሓፈሻ ብፍሉይ ከዓ ምስ ኢትዮጵያ ኣዛሚድና ክንርእዮ ባህርያዊ እዩ። ክሳብ ንሓርነት ከቢድ መስዋእቲ ዝኸፈልናሉ ድሕሪ ሓርነት እውን ንድሕነት ልኡላውነትና ሰማዕታት ዘሕለፍናሉ ስለ ዝኾነ ሕጂ ብዝያዳ ክንሰርሓሉ መብፅዓናን ሞሳ ሰማዕታትናን እዩ። ዘለኣለማዊ ዝኽሪ ንጀጋኑ ሰማዕታትና ዓወትና ሓፋሽ